ሰብ ናስ ደርሆ ሕረዶ። ቀሲ ደሞ ሊ የኾነ ደርሆ ብዕራይ ለውደቕ ክሳ ኣይኮ። ናንዶ። ካበይ እንታይ ደርሆ ዓብዪ ነገር ጌራቶስ። ኣበት ኣበት። ወዲኻ ዶ? ዋይ ሰከንዳት እምበይ ይብል ሓራሪ ደከም። በዓለገ። ኣታ እንታይ እዚ? እታ ኮይኑ እታ ናይ ሞተ እሞ ና መጀመሪ እዩ ተሓሪደ ይፈልጥ ማለት እዩ። እስቲ ፈረሰኛ ፈረሰኛ። ሰላም ሰላም ክቡራት ተመልከትና፣ ሎማዓንቲ ንበዓል ትንሳኤ ኣብ ጎደና ዝሓልፉ ሰባት ደው እናበልና ሕቶ ክንሓትት ኢና። ስለዚ ምሳና ጽንሑ። ሰላም ሰላም። ሓወይ። እንታይ ኮንክቲ? ኣይ ቀስ በል ኣይዞኻ። ኣይዞኻ ማለት ኣብ ካሜራ ኢኻ እኒኻ። እና ሕዚ ንህዝብና ላ እንቋዕ ኣብፀሐኩም መልእኽቲ ሰብ ደው እናበልና ኢና ንሓትት ናፊልና እሞ ሕጂ ከዓ እስቲ ንተመልከትና ንህዝቢ ትግራይ ክኾን ይኽእል ንቤተሰብካ ክኾን ይኽእል እና እንቋዕ ኣብፀሐኩም መልእኽቲ እስቲ ንሓልፈልና። ቴሌቪዥን ድዩ እዚ? እወ ብቲቪ ዝመሓላለፍ ሓወይ። ዋ ዋ እንታይ እሞ ዝሮ ዝሮ እንኳዕ ኣብፅሐልኩም ኩሎም እሞ ዝሮ ዝሮ በፂሖም እዮም። በፂሖም እዮም። ኣነ ኣብፅሐኩም እንኳዕ ኣብፅሐኩም ወልኩም እዚያው እዩ። ኣይ ከማ ዘይኮነትሲ ና እንኳዕ ኣብፅሐኩም መልእኽቲ ባ ማለት ቀሊል እዩ። እወ። እምበኣር እንኳዕ ኣብፅሐኩም እንኳዕ ኣብፅሐኩም ህዝቢ ክርስቲያን ኩሉ እንኳዕ ኣብፅሐካ። ኣሁን ኣለኹ ግን እጥቀመሉ እቲ ቴሌቪዥን እጥቀመሉ ኣሁን ኣለኹ። ላውዝ ማቅረብ ብሉ እዚ ይስማዕ ኣሎ ድዩ? ጽቡቕ። ህዝበ ክርስቲያን ኩለኻ ስማዕ፣ ኩለኻ ስማዕ ህዝበ ክርስቲያን። ኣነ ትማሊ ዕዳጋ እየ ውዒለ፣ ዕዳጋ እየ ውዒለ። መን እዩ ብዕራይ ገዚኡ? መን ኸ እዩ ምኩት ገዚኡ? መን መኸ እዩ ደርሆ ገዚኡ? ታይ መን ኸ እዩ ርጉድ ዝበለ ጠሊ ገዚኡ? መን ኸ ዓጻም ገዚኡ ልብል ኩላ ርእየ ኣነ። ከይታርኩምኒ ቅድሚ መፂእ ኣነ ምልማነይ ኣብ ገዛ ባዕልኹም ኣታ ደርሆ ልገዛ ካለ ደርሆ ገዚአ እየ ኢልካ ጸሓፈለይ ኣብቱ ኮንሸሎ። ኣታ ጠሊ ልገዛ ካለ ጠሊ ገዚአ እየ ኢልካ ጸሓፈለይ ኣብታ ኮንሸሎ። ኣነ ክንኩሕኩሕ ኢለ ነደኸመኒ እዩ። ከይታርኩምኒ ይዛኹም። ኢድና ረውሪ ብሙንኩሕኳሕ ኣይትዕጸዎ ትበሪ ለሃ ብሉ። ሓወይ ከማይ ጽንሒ ቀስና ኣቲ ቀሰሊ ጽንሒ ጽንሕና ስል ቀሰሊ። ስለዚ ኣትን ደርሆ ልገዛኽን ኣንስቲ ፈረሰኛ ፈረሰኛ ዘጋጅ ያለ ይዛ ኸትክን ፈረሰኛ ፈረሰኛ ቀምጣ ኣለ ኣብ ገዛ። ኣይታርክማኒ ኣሕፅር ካቡለት ወግዒ ብጣዕሚ እየ ብዙሕ ኣውጊዐ ደኹምኒ ታኪኒ ሓፍተ ወይ ቅርታ ይግበርኒ። ብኩላይ ምሳኻ ኣውጊዐክኝ ኹስ ዜረ ለሚ ተለኾ እንደ ሞት ተኸውኩ ነይረ። ኸዚ ግን ግዜ በሊዕ ክለ ክስኺ ስለ ማርያም። መን ምዃኑ ይፍሉጥ ስርሓዊ መን ምዃኑ ነጊርክን መን ኢና ክነኽእክ ወዲ። ተጊራትኩም ቁንጨርኻ ጉዳይኻ ጉዳይኻ። ጓል ስለ ዝኾንኩ ወዲ ወቂዕኹምኒ ሰብኣይ ሒዘልኩም መፅእ እኒኦኩም ምስኡ ኣዋግዑ ኸዚ ናህወይ ወደይ በሎም ናይ። እሺ እምበኣር ኣቴንዳንስ ክፅውዐ። እሽኒ። ሓንጎል። ኣቤት ኣቤት። ገብሩ። ዓዲ ቀይሩ። ፃዕዳ። ከይዳ ንጅዳ። ሃና። ወዲቓ ካብ በነና ሕዚ ሕክምና። እሺ እምበኣር ተምሃሮ ክመፁ እዮም ኢለ። ናይ ሎማዓንቲ ርእስና ግዕዝይና እዩ። ሓንጎል። ኣቤት። ግዕዝይና እንታይ እዩ? ናይ ሎማዓንቲ ርእስና። ዓደይ ተጸግምኪ ትም ዝብሉ ትም ዝብሉ ጽባሕ ክሪአያ ትግራይ። ኣታ ሕጂ ዓርከይ ፈትየ እያ። ኣታ ጎበዝ ተማሃርካ እዚኣ ምንም ኣይትሰማዕካ። ዋይ ንርኢ ንርኢ ድመት። ብሂስትሪ ንግስተይ ኢኺ፣ ብጂኦግራፊ ድማ ዓለመይ ኢኺ፣ ብባዮሎጂ ድማ ልበይ ኢኺ፣ ብኬሚስትሪ ድማ ኦክሲጅነይ ኢኺ፣ ብማትስ ድማ መልሰይ ኢኺ፣ ብፊዚክስ ድማ ግራቪቲ ኢኺ፣ ብህይወት ድማ ብራዘር ኢኺ። ዋዛ ጃን። ትግራይ ክብሉ። ኣያ ገረዚሃር ጾም እኮ ኣትዩ። ዋይ እወ ብታነገስ ወደይ ቀዳዊ ናይ ጎሮ ሸሻዊ ናይ ጎሮ። እወ ጾም ኣትያ እኒኣ ጾም 40 ኣትዩ እኒኦ ቀዳዊ ናይ ጎሮ ሸሻዊ ናይ ጎሮ። እወ ብጣዕሚ እኮ እዩ በቃ ደስ ኢልኒ። ዋይ እወ ሕዚ ክብለካሲ ኣብኣ ተለኹ ታሪክ እኒኣ ክነግረካ። ኣያዋይ ኣያዋይ ፈልጦም ኣለኻ ሓያል እዮም ነይሮም እዩ ዝበሃል ሰብ ፈትዎም እዩ ሰብ ፈትዎም እዩ። ካብኡ ስማ ወደይ ደብረ ዘይቲ ደብረ ዘይቲ ትኾን ተሎ ደብረ ዘይቲ ደብረ ዘይቲ ትኾን ተሎ 40 ከብቲ ሓሪዶም ግብረ ሰላም የካይዱ ነይሮም። ባዕሎም። እወ። ባ፣ እታ መሐሽኹሞ እዚ ደብረ ዘይት እኮ ጾም እዩ ልውዕል። ዋይ፣ ሓደ ግዜ ደኣ ኮንቲ ኣብ ስዕረት ውዒላ ነይራ። ካብ ከምኣ ግን ታት ጌርና ንሓንቲ ግዜን ድምፂ ዘይሃበን። ብኻራ ጌርካ ዝልዝል ኣቢልካ ዕርፍ ማለት። ኣነ እኮ ተጸሚመየ እየ። ኣነስ መጎስ ዘይከውን ድዮ ኮይነ? ብገመድ ድሕይሽ? ኣንታ ብገመድ ዘከርከና እንዲ። እዚኦም እዮም፣ እዚኦም እዮም። ከተፍናዮ፣ ዘልዘልናዮ፣ ቀተልናዮ፣ ቀጥቀጥናዮ፣ ጨፍለቕናዮ፣ ገፋዕናዮ ዝብሉ ነበሩ ንሞጎስ እዚኦም እዮም። ሞጎስ ከታዋ እዩ። እንታይ ከገይርኩም? እንታይ በዲሉ? ተዝብድለኩም ነይርካ ብሕጊ ዘይትጥይቕዎ። ትቆርጽዎ፣ ክትምጥልዎ። ለያው። ሸኮለታ ደኣ ኾንካ ኣይትፈልጠንን ዲኻ? ኣነ ሓራዲ ሰብ ዘይፈልጥ። ሳጅን ፖሊስ ሞጎስ እኮ ሓድሽ በጊዕ ዝገዛእና። ሞጎስ እንዳበልና ዘእተናዮ በጊዕ ነይሩስ፣ ንውደ ኣመትስ፣ ንጽባሕ ኣውደ ኣመትስ ከመይ ጌርና ንሕበሎ፣ ከመይ ጌርና ንሕረዶ። ምስ ወደይ ድማ እወ። ናብ ሓዳሩ ፍርቂ ሒዘ ይኸይድ። ዋ! ኣታ ክንደይ ትስስዑ ኣታ። በጊዕ ከታ ጌርኩም ትሓርድዎ። ኣብኻስ ዋላ ሕረድዎ እሞ ንኽልቴኹም፣ ንኽልተ ሰብ በጊዕ። ክንደይ እኮ እንዲህ ጽጉም። ንሸሞንተ ንሸውዓተ ዘይትገብርዎ። ደይትውዎ። ኣታ ክንደይ ትረግሙ። ክፉኣት። ኣይብላዕ። እንታይ ደኣ ክንገብር? ሕዚ ኣውደ ኣመት እዩ። ንዓኹም ዝርኢ ጉዳይ የለን። ከይትርብሹ ምእንቲ ትኣትዉ። ድሕሪ ኣውደ ኣመት ጉዳይኩም ይጻረ። እስካብ ዝጻረ ደኣ ኣብ ጣብያ ትጸሪ። እዋ። ውዑይ ሃምበተ። መን ኢኻ ወደይ? ውዑይ ሃምበተ። ዋይ፣ መን ኢኻ ኢዶ? ቅልቅል ኢደ በላይ። My name is ሓረጎት። ኣይ፣ ንስኻ ዲኻ? ዋነ። እንታይ እዩ መምጺኹም? ጓለይ ጠፊኣ። እንታይ እሞ ኸዚ? መጽያ ዶ ነይራ? እንታይ ክትገብር? ጫወት እምበይ። መጫወቲ ድዩ ገዛይ? ይጥይቓ ነይ ገድድ ጓለይ። ኣመልኻ ዶ ኾነይ? ሱቕ እስቲ በሊ። ዋይ። ቡና እንድሕር ዘይሰተያማ፣ ሃሙ ኢሉ ገብረን። ኣይ፣ ትብያኻ። ዳሕና ዶ ውዒልኹም ዓርከያ ገሰሰ? ዘይዘርኽዎ የለይ ብጓሓት ገስጊሰ። ንዓኣ ክደሊ እግረይ ተለዊሰ። እግሮም ተለዊሶም። እግረይ ተለዊሰ። ናበይ ኣትያ ትኾን ገርሂ ህፃን ቆልዓ? ወፅያ እኳ ኣይትፈልጢ ዘይባህሪ ኣምፂኣ። ኣይዞኻ ኣይትጨነቕ ሓረጎት መሓዛይ። ልብኻ ኣርግዐዮ ጓልኻ እኒኣ ገዛይ። ዋይ፣ ጓልኩም እኒኣ ምሳኹም? እወ እኒኣ ኣብ ገዛይ። ኣሰይ! ውይ፣ ውይ! ተኾይናማ ጓለይ ሃሪሰ ሓሚማ ግዲ። ናጥዕና እባ ሙቸት። እንታይ ሙቸት ኸ? በሎም! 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 ሰበል! ሰበል! በሎም ይጉድ ገይርና። በሎም። ኣይ፣ በሎም። ውዕል ፕሪቶርያ ከይሰምዐካ። ናበይ በሎም ሓወይ? እንታይ በሎም? በሎም! ኣታ ኣታ ባሰ። ኣንታ ንዕዶ ኩዖ? በሎ። ዋ። እሱ ይሓይሽ ካብ ካብ በሎም በሎም። በሎም። ስማዕ፣ እንታይ ዝመስል፣ ኣነ ዝዋቃዕ ከዓ እናተዛረበ ኣይኮነን ዝወቅዕ። ብውሽጡ ገይሩ እዩ ዝብለካ። ካብኡ በሎም ይኣኽልና ዝወደይ። ያ፣ በሎ፣ ያ። ስወሮ፣ እ? ፈልጾ፣ ኣጓዮ፣ ፈልጾ ሓዞ። ዝብል ነገርማ። ይኣኽል። ሕዚ ሰላም በሎ፣ ሕቆፎ፣ እወ። ኣፋቕሮ፣ ጥመሮ እዩ። ቀስ በል። ኣንታ ንቸኮለ ግዲ ቤተሰብ ቸኮለ ቤተሰብ እዩ። ቸኮለ እዩ። ኣንታ ቀስ ዘይትብል። እታ ሓወይ፣ እታ ኸጥጥቶ ሓወይ ከም ሓፍ ደሮ። እንታይ ኢኻ፣ እንታይ ኣሚኑ? እንታይ እዩ ኣሚኑ? ኣነ ወዳእት፣ ኣነ። ኣይ፣ ዓለም ገጻ ጸዊጋ ኣላ። ጸዊጋ፣ በሎም እያ ኢላ፣ በሎም እኮ ኢሉ። ውዕል ፕሪቶርያ። በሎም እንተ ኢልካ ዓለም ወርቲንግ ትበካ ኣላ። ወርቲንግ። ዋርኒንግ፣ ዋርኒንግ። ወርኒንግ ድዩ? ድንቂ ከምኡ ከዓ ኣርመኒ። እወ። ሳታ ክስታይ። ትግርኛ ከ እንዴት ተወግእ? The voice is long, cutting, cutting፣ ማለት እዋ። ከትኮ ድሙ እያ። ኧረ፣ ድምፅኻስ ሮዝ፣ ሃፍታም ተቆፂርና ዝሰርሕ ኣለና። እንታይ ወዲ ክንገብር እያ? ባዕ። ኣታ ብፍልፍሉ፣ ፍልፍሉ። ኣቤት። ስልክኻ እኮ ትድውል ነይቶ። ስልከይ? እዎ። ፍሬ ረኣኹን። እዎ፣ እታ ቀዳማይ ዝተፈለጥካዋ ቆልዓ ደዊላ። በቃ ክንጅንጅና ኢና። ጾር፣ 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 ንጅንጅና። ሰብኣይ ኸስ። ሄሎ። ሰላም ዶ፣ ደሓን ዶ፣ ጥዕና ገለ? ሓላፊ፣ ሓላፊ። ተቖጸርቲ ሓደሽቲ መጺኦም። ናብዚ ድርጅትና ድዮም? እዎ። እትዎም ኢኻ። ኣቲ ጓለይ ስራሕ እንዲ በርቲዕና። ስራሕ እዋ ጓለይ። ከመይ ከ ደሓን ዲኺ ጥዕናኺ ገለ? ንስኹም ዲኹም ተቖጸርቲ? እዚኦም ድዮም? እዚኦም እዮም፣ እዚኦም እዮም። በቃ ናይ እሺ። ባዚ ያው ዝተሰርሑ። ንስኻ ዲኻ ተቖጻሪ ሓደ? እዎ። እንታይ ዓይነት ስራሕ ኢኻ ትሰርሕ? ኣብ ቢሮ ዲኻስ ወይ ኣብ ጉልበት ኢኻ? ናይ ኣብ ናይ ጉልበት። ጉልበት። ናይ ጉልበት። ኣብ ናይ ጉልበት? እዎ። በቃ እሺ፣ ሓድሽ ህንጻ ዝስራሕ እኒኦ እዚ? ኣብኡ ክተስቲ ኢኻ። እሺ ዶ? ኣብኡ ክተስቲ ኢኻ። ኣንታ ሓፍተይ ስራሕ እንዲ ቢዚ ኮይና። ኣብኡ ኢኻ ተስቲ። ተሰራርሓ ተጠቓቕማ ድማ እቲ ስራሕ ከመይ ድዩ? ኣብኡ ማይ ኮንካ እንተስተ ኣብቲ ድርጅት። ማይ ኮንካ እንተስተ። እንታይ ደኣ? እቲ ህንጻ ጸባ ይሰቲ። ጸባ። ጸባ? እወ፣ ጸባ ይሰቲ። ኣንታ ሓፍተይ እሺ። ማዕረይ እንታይ ኢና ክንገብረኪ ጓለይ? ብጣዕሚ እንዲ ቢዚ ኮይና ኢና ስራሕ። ጸባ ኢኻ ትስቲ። እሺ፣ እሺ። እ? እሺ። ኣጋምሸትና ንጎ ጸባ ኢኻ ተስቲ እቲ እሺ። ድርጅት ማለት እዩ። ታኡ ንስኺ ድማ እንታይ ኢኺ? ጓል፣ እንታይ ይበሃል? እንታይ እዩ? ጓል ኢኺ፣ ንኺ ግን ኣብ ናይ ጉልበት ገለ የድልየክን ንዓኽስ፣ ኣብ ውሽጢ ክሽነ ገለ ዝሰርሕ እንደ። እዋ። ኣብ መዓልቲ ሓንቲ እንጀራ ክትስንክቲ፣ ሓንቲ፣ ሓንቲ እንጀራ። ሓንቲ? ኣብ ድርጅትና ፓስታ፣ መኮረኒ፣ ሩዝ ኢና ንበልዕ። እሺ ዶ? እሺ። በቃ ሓንቲ ጓለይ፣ ጽንሒ ዶ ክድውለልኪ ትኽእል? እንታይ ዘረባ ብጣ ኣስቸኳይ ነይሩ ትዛረብኒ ዘለኺ? ሓላፊ ክወስዶም ደሞ ናብቲ ውሰዶም፣ እወ፣ ድርጅት። እወ፣ ባዕልካ እውን ርድእ ኣብሎም፣ ተጠቓቕሞም፣ ጸባ ከም ዝሰቲ እቲ ህንጻ፣ ተው፣ ተሳኻኽታ ገለ ተእምኑ ተረፉ። ንዕቦ ዝንዕብ፣ ምንም ንዕብ። ከይተሸግሮም ኢኻ፣ እሺ ዶ? በቃ ከይተሸግሮም። እሺ፣ እሺ። በቃ፣ ኣንቲ ሓፍተይ ማዕረይ፣ እጃ እንዳ ጽንሕ ኢለ ክድውለልኪ ባዕለይ። በቃ፣ ብጣዕሚ ተጨናኒቐ ስራሕ። እንታይ እሞ ክገብር፣ በቃ፣ ምንም ዘይብለይ ድማ፣ ካሊእ። እወ፣ ቢዚ ኮይነ፣ በቃ፣ ቢዚ። በቃ፣ እቲ ድርጅትናማ ቅልጥፍ ኢልዎ ሰብ። ሒዘ ትርእዮ፣ ስታፍታ በሪ ጀሚራ፣ ስካፍታ ኣፋፌት፣ ሰብ እዩ እኒኦ፣ ስራሕ እትወኒ፣ ስራሕ ቁጸር እዩ ዝኒ። በቃ፣ ጽንሕ ኢለ ክድውል ተኽኢሉ፣ ተኽኢለ ወይ ተኽኢሉ እቲ ምኽትለይ፣ ንሱ ስራሕ መጽየ፣ ምሳሕ ገለ ክጋብዘኪ። እሺ፣ በቃ፣ እውን ንእሽተይ ተተረኺብና ንገር፣ ኣነ፣ ግዜ ኣነ እቲ ድርጅት ስለ ዘይኹን። በቃ፣ እሺ፣ ውሰዶም ኢኻ፣ እትዎም፣ እትዎም። እሺ፣ እሺ፣ እሺ። በቃ። ኣቱም ሰባት፣ ክንደይ ሻዕ ኢና ንነግር ኣለናኩም? መንገድስ ጉራ ተጠቐሙ። መኪና ሓደጋ ንምክልኻል ብጉራ ኽዱ። እንታይ ዝበለ ግዜ በፂሕናኩም? መንገዲ ምዝጋእ ክድባእ ኣለዎ፣ መንገዲ ጉራ ክድ ግባእ። መድሃኔ ዓለም ጉራ የስፍርካ። ሃውሪ! እንኳዕ ኣብፀሐኩም። ኣሕቢሩ ዝወልደ። እሞ ምሳኹም ዶ ክስዕስዕ? ዋይ፣ ዋይ። ንዓኒ ይብለኒ፣ ንዓኒ። ሸረማ ሳዕስዑኒ። ሄሎ። ሳንቾ፣ ሳንቾ፣ ሳንቾ። ኣይ፣ ኣብዚኣ እኒኦ ጠጠለ። እንታይ ኮንካ? ዓንጫት። ዋ፣ ሎማዓንቲ እኮ ኣውደ ዓመት እዩ። ዋይ፣ ንዓኻ ብቻ ድዩ ኣውደ ዓመት? ንዓና ለካ ኣውደ ዓመት እኮ እዩ። ዋ፣ በቃ እሞ በጊዕ ሓርድ ኣለኹ እየ ኣነ ይመጽእ። የስ ደለ ድየማ መጽእ እኒኹ። እንታይ በልካ? ኣይ፣ ካሽዑ ክኣቲ እሞ ድሓር ዝቆረ ትወስዶ ኣለኹም። ኣይ፣ ችግር የብሉ፣ ባዕልና ንወስዶ ኢና። ዋይ፣ ኣደዋይ ሽሮ በሊዐ ተባዕልኩ ስታደክ የብለኒ። ዘረን ክዓውፅሓኩም። ናይ ኻጥኒ። ብዙሕ ግን ነርና፣ ብዙሕ ግን ድዋይልና ዲርቅ። ኣየ ደባዕሪ። ኣታ ሶነ፣ ክንደይ ኣኪድና ንበኪድና ክንበርዕ። ዋዛ ቆርማድ፣ እሞ ተተመርዒኹም ዳ 40,000 ቅርሺ ይሃብኒ ልቓሕ ኣለዎ። ኣታ ኣኪድና ኢና ነርና፣ ኣኪድና። 40,000። እሞ በሊዕዎ ንሞይቱ። ሓትኖ ንዳዊት። ሓትኖ ንዳዊት። ሄሎ፣ ሓትኖ ንዳዊት። ዳዊተይ፣ ፕሮሰስ ተወዲኡ፣ ኣሜሪካ ክትመጽእ ተዘጋጆ። ዋይ፣ እሞ እንተ ሓትኖ ንዳዊት፣ ንሱ ደኣ ሞይቱ እንድዩ። ኣነ ዶ ናቱ ቀይረ ክመጽእ? ኣታ ኣነ እየ ዝኸድ፣ ኣታ ኣነ እየ ዝኸድ፣ ኣነ እየ ዝኸድ፣ ኣነ እየ ዝኸድ፣ ኣነ እየ ዝኸድ። ሓትነይ ማዕረይ፣ እንዲኹ ኣነ ዘይሞትኩ፣ መዓስ ክመጽእ ጥራይ ንገርኒ። ወደ ኣውሮፓ ላከኝ፣ ይኸው ሰላምታ ላከኝ። ኣብ ኣዲስ ኣበባ ኢና፣ ዓብዪ ሰብኣይ እዩ፣ ኣረጊት ሰብኣይ እዩ። ናይ ሰበይቱ ብታንቲ ካልሲ ይሓጽብ፣ በቃ ጭሙጥ ኢሉ ይነብርና። እንታይ እዩ ምኽንያቱ ኢሎም ብዙሓት ሰባት ምሕታት ጀሚሮም። ታሪኩ ኣነ ክነግረኩም፣ ተጋሩ እዮም፣ ደቂ ዓድና እዮም። እና ካብ ትግራይ ክወስዳ ተሎ መርዓት ኮይና፣ ኣርባዕተ ኣሕዋቱ ሒዙ እዩ ከይዱ ካብ ትግራይ። ኣሕዋቱ ማዕሮ ማለት ከምህረኩም እየ ኢሉ። ላፀፍዕ ልዛ ሰበይቲ፣ ላከለቸ፣ ቅጥቅጥ እናበለ ኢሎም ብራ። ንኣሕዋተይ ካልሶም ሕፀውሎም፣ ክዳኖም ሕፀውሎም። ሓወይ ተኮይኑ ቀጢኑ፣ ኣይበላዕኹም ዲኹም? እዞም ኣሕዋትኻ ጫማኦም ካልሲ ኣውፅእ ኣቢሎም ስላብ ገፃ ሽንዲላ። ፀብሒ እንድሕር ዘይሰራሕትስ ኣብ ርእዩኻ ትወልድላ እኮ እያ። ሽዱሽተ ወዳት እያ ወሊዳ። ሽዱሽተ ኣወዳት፣ ጓል የብላይ። ትወልድ ኢላ እያ ሳሱ ኢላ ዓመት ዓመት እያ ትወልድ። ብዚ ቆልዓ ሓዚላ ናይ ኣሕዋቱ ካልሲ ትሓፅብ። ኣሕዋቱ እንድሕር ምሳሕ ለይሰርሑ፣ ታንኸ ለይሰራሕኺ ገለ በቃ ሓፍ ከፍ የብልዋ። ሰብኣያ መፂኡ ብሸት ፅፍዕፍዕ ክልችልች የብላ እሞ፣ እዚ ሰብኣይ እንታይ ይኸውን? ድሕሪ ግዜ ደቁ ጎቢዞም፣ ኣሕዋቱ ጎቢዞም ተመርዕዮም ወፂኦም። ግን ሓደ ናይ ባዕሉ ድርጅት ነይርዎ። ኦክስጅን ድርጅት ነይርዎ ከፊቱና። ላኸሰረ ላኸሰረ ኣሕዋቱ ብምሉኦም ቆፂርዎም እዩ ስራሕ። በቃ ደቂ ዓዱን ኣሕዋቱን ጥራሕ እዩ ዝቆፅር። ናኸሰረ ላወደቐ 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 ይመፅእ እሞ እዞም ኣሕዋቱ ናሃፍቶም ይመፁ። እቲ ሓደ ናዳ ክዳውንቲ ጋረመንት ከፊቱ፣ እቲ ሓደ ቻይና በፂሑ መፂኡ ብዙሕ ማሽነራት ገዚኡ፣ በቃ ድርጅት ብድርጅት ኮይኖም ኣሕዋቱ። እሱ ግን ወዲቑ ወዲቑ ሃምለ ይለዓል ኮይኑ ወዲቑ። ደቁ ግን ጎቢዞም ባጋጣምና፣ ደቃ ኣዕብያ እዛ ሰበይቲ ተበዲላ ደቃ ኣዕብያ ዩኒቨርሲቲ ኣመሪቓ ዓባይ ሰበይቲ እያ ሕዚ። ደሓረ እንታይ ኮይና ሰብኣይ ብጭንቀት ሓሚሙ ገለ ኢሉ በቃ ከሳሲሩ ገለ ገዛ ከፍ ይብል እሞ ካብ ደቃ ትረኽቦ ቅርሺ ሕዚ እቲ በኹሪ ወዳ በተለይ ወርሒ ወርሒ ቋሚ ቅርሺ መዲብላና ካብ ደቃ ትረኽቦ ቅርሽስ ማነጅ ጌራ እሳን ሰብኣያን ይበልዑ ማለት እዩ። በቃ እታ ዘላ ህይወቶምስ ወዶም ይጥውሮም ኣሎ። እንታይ ኮይኑ ሰብኣይ ኣነ ብህይወት ላሃለኹ ኢሉ ናብታ ናብ መጀመርያ ክመልሰኩም፣ ኣነ ብህይወት ላሃለኹ ድሕር ደጊም በዲለክ እየ እሞ እግዚኣብሄር በቃ ይቕረ ሃም ልበልኽን ክፈልጥ ተኾይኑ፣ እግዚኣብሄር ለ ይቕረ ክብለኒ ተኾይኑ ናይኺ ተገዛኢ ኮይነ እየ ክነብር ኢልዋ። ነዛ ሰበይቲ ብታንታ ይሓፅበላ፣ ካልሲ ተገይራ ካልሲ፣ ውሽጢ ቆምሻ ክዳውንታ እሱ ኢሉ ሓፅበላ። በቃ ምንም ነገር ምንም ነገር ማይ ሸንኪሉ ሃምዚ ኣይትሽከምን። ሕዚ በቃ ማይ ሸንኪሉ ሃምዚያስ ቀዲሓስ ኣይትሽከምን። ምንም ነገር በቃ ላጎየ ኩሉ ነገር እሱ ኢሉ ገብር ኣብ ገዛ ስራሕ ማለት እዩ። ምክንያቱም በቃ ንዓኺ ስለ ዝበደልኹ እየ ወዲቐ ኢሉ ስለ ዝሓስብ ማለት እዩ። ብጣዕሚ ኣብ ከቢድ ጸጸት እዩ እኒኦና። ቤትየ ሃምዚ እውን ኣሎ፣ ሃምዚ እውን እሕሊፍና ኢና ኢላትኒ። ዜሩ ዜሩ ካብ ድሓር ተጸጺትኩም ከሲረ ወዲቐ ኣብ ልሕማመይ ሃምዚ ኮይነ ካብ ትብሉ ምስ ሰበይትኹም ኢሂን ምሂን ተባሂልኩም ደረጃኹም፣ ድርጅትኩም፣ ገዛኹም ኣዕብዩ። ኣሕዋትኩም ኣይተምጽኡ ይኾነይ፣ ግን ኣሕዋትኩም ክርድእዎ ዝግብኦም መጠን ኢኹም፣ ደረጃ ኢኹም ትረድእዎም እምበይ፣ ሰበይትኹም ላጸፋዕኹም ላከለችኹም ኣሕዋትካ ምርዳእ ማለት እዚ ኣይ ብሰማይ ኣይ ብምድሪ። ናዚ ሰብኣይ ህይወትስ ዓብዪ ትምህርቲ እዩ። እሺ። ክብሪ ወዲ ሰብ ንጹህ ልቦና፣ ሰላም ሳረግ ንፍቕሪ ዝዕድም መቐረት ህይወት ዓለምነት። ዋላይ ዶ ክነብር እየ ሓዳር ግብሪ? ዋላይ ዶ ክነብር እየ ሓዳር ግብሪ? ኣታዮ፣ ክንዳፍ መጺኻ ክሕግዘክ ዶ ማለት? ያኻ እዚ ድየ ዝመጽእ ኣለኹ። ኣታ ወደይ፣ እዚ ድማ ልኸብድኹም ኮይ ልኸልእ እኮ ይኾነ። ጓላ ወደ ኩሉስ ማዕረ በቃ ብሱር ኣንስታይ ኣይገብሮ ኢልኻ። ኸዚስ መድሃኔኣለም ንርኣነሲ በዓል ኣክል መድሃኔኣለም ልደፍር ለኹ ብኣኹም ስንክ እዩ። ማታ? ትፍትግዎ ነይርኩም ትማሊ። ኸዚ ሕቐይ ትገወይት ዓባይ ሰይቲ ልፍትግ ኣለኹ። እዚ ቀልዲ ድዩ ኮይኑ? ብሱር ኸ ነይርካ ኣሸዓ መጺኻ ትምህርቲ የገናይ ድዩ? ብሱር እና ትምህርቲ ለማሓደግ የርደአኒ የለ ብሱር። ዋይ! ዶ? ወይ፣ ወይ። ኣታዮ? እዞም ቃሺ ድዮም ሕልውልወኒ? ማታ። ኣታዮ መድሃኔኣለም ንርባዕኻትኩም ስንክ እኮ ደፊረ ኣለኹ ዓብዪ በዓል ንዓ መሕለፍ ክትረኣዩ። በዓል፣ እዋስ ታማ ትገብሮም ዲኺ? ይሓለፉ፣ ይሓለፉ። ኣይ፣ ኣነ ኣታዮ ስማዕ ገደ ኮን እስኪ ክትስማዕ እዩ። ወኖ። ኣታ ናብለያ ይኾን ይስማዕ ለደ ይስማዕ ለየ ኢለካ። ወይ የስማዕለይ። ወይ የስማዕለይ ግን ወዲ። የስማዕለይ ወይ። ኣባሽ ይስማዕለይ። ማቴዎስ። መኻ። ሰላም ዶ? ምን? መኻ። ሰላም፣ ሰላም። ከመይ ኢኻ? ኣታ ቤኪ ረኣኻዮ ዝወዲ ሰፈርና? ኣይረኣኹን። ባይ ስራሕ እኮ እዩ ደልየ ነይረ፣ ኣበይ ማለጉ ነይሩ? ኣይ እንዴ ኣይረኣኹን። ኣታ መን ዲሎ ኢለካ? ቤኪ ዝወዲ ሰፈርና እኮ። ከምኡ ድዩ ኢልካ? እዎ። ዋይ፣ ንዓ ብራዘር ወደይ። የይ። ንዓ እንሻዕ። ንዓ ተለል። ዋይ፣ ወዲ ለይሰማዕካ እኮ እዩ። እንትን ዲኻ ለሊኻ፣ በረከት ዲኻ ለሊኻ ወዲ ሰፈርና? እዎ። እሱ እንዲኻ ለሊኻ? እዎ። ዋይ፣ ወደይ ይርኣናይ። እሺ፣ ቲክቶክ አዲስ ነገር አመጣ። እሺ፣ ማን እንደሚወደኝ ይነግረኛል ማለት ነው። ማን ነው የሚወደኝ? እናቴ? በስመ አብ። አባቴ ነው? ውይ፣ ወንድሞቼ? አስመሳይ ሁላ። አጎቶቼ ናቸው? ሚቃኛ ሁላ። አያቴ? አሮጊት። የወደፊት ሚስቴ? ባለጌ። ውሽማዬ ናት? ከሃዲ። ማን ነው? ሰይጣን ነው? በፈጣሪ ስም ሰይጣን ራሱ አይወደኝም እኔን። ሰይጣን። ፕሽ። አሁን ምንድን ነው? እንዴ ሸምስ፣ ወዬ። እንዴ ደግሞ ዶሮ ማዘል ጀመርክ? አዎ አባቴ፣ ዋጋው ነዋ። እንዴ ማለት? ከጠፋ አይገኝም። ደግሞ አሁን እኮ ከጠፋ አይገኝም። በዛ ላይ ውድ ነው። አባቴ፣ አባቴ፣ አይዞህ፣ ቀን ይደርሰዋል። አሁን እስካሁን አዝዬሃለሁ። ትንሽ ቆይተህ ደግሞ ሆዴ ውስጥ ትቀመጣለህ። እሺ? ፈተና ከይሃድም፣ ኧረ ፈቶ። ምን? ድፋዮ ታዕጦይ። ናር፣ ናር፣ ናር። እቶ፣ እቶ ታዕጦይ። ውይ። ኦመዳ፣ ውይ። ኣታ ታዲያ ገዛ መጽሓ ዳመት። ሞሳቦይ ደይ። ጉድ እኮ እዩ። ኣብዚ ቲክቶክ እኒኦ ናዘና ጓላት ስም እኮ ጉድ እኮ እዩ። ሓንቲ እንታይ ለለት? ፕሮፋይል ኔም እኮ እዩ። ነቃጽየ ብነብሰይ። ብነብሰይ ድማ ኮይኑ ብነብስኺ እምበር። ታኸንቂጽኪ፣ ማይ ድዩ ንኢስኪ፣ ጸሓይ ዲኺ ብዙሕ ዓመት ተቐሚጥኺ ደሪቕኪ ኣብ መጠቓ? እንታይ ጸገመኪ? እንታይ ኣንቀጸኪ? እሞ ተነቐጽኺ ለ ቫዝሊን ነገር ግበሪ፣ ኣብዚ ታምጽኦ ነቃጽየ ክተውጽኢ። ቫዝሊን ገዚእኺ ተቐባብኢ። እሱ መለስለሲ እዩ። ካልኣይቲ፣ ስርሐይ ይህልኽ፣ ምስሐይ ድልኽ። ግድን እንዲያም ድልኽ ንኢስኪ እዩ። ለኣኺ ሚጥሚጣ ወይ ለለ ኣዋዘ ጌርካ ክትወሃብ ኣለኪ። እዚ ክጽገክ ከኛዎ። ደልኸኛማ ገዚእኻ ክትወሃብ። ሳልሳይ ለለ ጠንባር እየ፣ ጠንጋር እየ። ጠንጋር ጓል መን እንደኾን እየ፣ ጠንባር ጓል፣ ዋ። ተመለሳ ዳም፣ ተመለሳ ዝንሓተይ፣ እ? ተገደደልኒ ሕጽር ኣቡል እስም። ፋራ ተኾንኺ ፋራ እየ። ነጅስ ተኾንኺ ነጅስ እየ። እንታይ ታሪክ ኣለክን? ኾነ መነ እስቲ ዘን ሃሞ ልገብራ እስቲ ለስሕቀኩም ስም እስቲ ኣብዚ ሜንሽን እናገበርኩም ኣብ ኮመንት ጸሓፍ ለይ ደቂ ዓበይቲ ይመቸኹም። ብኻሊእ ርእስቲ ክመጸኩም እየ። ይግበረልና ሰናይ ዘመን። ዘመን ሽዳደውዬ፣ ሽዳደውዎ፣ ሽዳደውዬ፣ ሽዳደው። ዓመት፣ ዓመት። ርሑስ ኣውደ ዓመት ይግበረና፣ ርሑስ ኣውደ ዓመት ይግበረና። ሰላም፣ ሰላም ንሃገርና። ሰላም፣ ሰላም፣ ሰላም ንዓድና። ንተሓጎስ፣ ንተሓጎስ። እና መጀመርያ፣ ህወሓት ባዕላ ፈትፊታ ዘዕበየቶም ኣኽሊብቲ ኣለዋ። ፈትፊታ ዘብልዐቶም፣ ዘዕበየቶም ክባጽሑላ፣ ከምዚ ክባጽሐልካ ዓይኒ ዓይኑ ትሪኦ ውላድካ ከም ውላዳ ፈትፊታ ዘዕበየቶም ኣኽልብቲ ዓቢዶም ሕዚ ዓቢዶም ምንኻስ ጀሚሮም። ዝዓበደ ከልቢ ከዓ ስሚ ጌርካ ንምቕታል ብጣዕሚ ቀሊል እዩ። ማለት፣ እንታይ እሞ መቸም ሓደ ሓደ ግዜ ክትሓስቦ ከለኻ እውን እንታይ እዩ ልብል ሓሳብ እኒአኒ ኣነ። ማለት እታ ህወሓት እውን ሲ ሓደ ሓደ ግዜስ መስቃ ናይ ጥሙያት እውን ይበፅሐካ እዩ። መስቃ ናይ ጥሙያት ይበፅሕ እዩ። ስለዚ እንታይ እዩ ማለት ክንደይ ጥሙይ እናሃለየ፣ ክንደይ ተፀገመ እናሃለየ እናፈትፈትካ ንሓደ ሓደ ውልቀ ሰባት ምብላዕ እውን መስቃ እዩ። ማለት ክንደይ ሰብ ጨው መደፍደፍ እኳ ለይብሉ እናሃለየ፣ ልብላዕ እኳ ለይብሉ እናሃለየስ፣ እናፈትፈተት ንከምዚኦም ዝበሉ ሰባት ምኹላሳ መስቃ እውን ኣለዎ እዩ። መስቃ ጥሙያት እውን የውርድ እዩ፣ ዘይቃል ዓለም ማለት እዩ። ኢልካ ክትሓስቦ ከለኻ ሓደ ወገን ማለት እዩ። ካብኡ እቲ ስቕ ኢሉ ድንግር ልብለካ ግን ሓደ በዓል ስልጣንስ ላብ ላዕሊ ላብ ስልጣን ልድይብስ ንህዝቢ እናፈትፈተ ክኹልስ እዩ እምበር ንባዕሉ እናፈትፈተ ዝኹልሰሉ ኩነታት ብጣዕሚ መግረሚ እዩ። በቲ ትኽክለኛ ክልሰ ሓሳብ ተኾይኑ ንባዕሉ እናደፍደፈ ይበልዕ፣ ንህዝቡ ግን ንባዕሉ መስዋእቲ እናኸፈለ እናፈትፈተ ይኹልስ እዩ ነይሩ። ግን ተገላብጦሽ እዩ ኮይኑ። ዝሮ ዝሮ ግን መስቃ እውን የውርድ እዩ ልምባል እዩ። ብዝኾነ ግን ኣነ ናይዘን ወላዲት እዚአን ዘረባ ክሰምዕ ከለኹ ግርም ኢሉኒ እኒኦ ማለት እዩ። በቃ ደሚሙኒ። ልብሎ እውን ሱቕ ኢለ፣ ሱቕ ክብል ኢለ ነይረስ ክገድፎ ኢለ ነይረ። ካብኡ ምኻል ኣዊኒ። ምንም ክኽእሎ ኣይከኣልኩ በቃ። ግርም ኢሉኒ ማለት እዩ። እንታይ እዩ፣ እንታይ በቃ፣ እንታይ ከመይ ዝበለ መዓት እዩ ወሪድና ዘሎ? ኣነ ክርደአኒ ኣይከኣለ ብዘይ ቃል ዓለም ማለት እዩ። ምንም ክርደአኒ ኣይከኣለ። ሕዚ ካብዘን ወላዲት እዚአን ዝዛረብኦ ዘለዋስ ኣነ ብሓቂ፣ ብሓቂ ብዘይ ቃል ዓለም፣ ካብ ህወሓት፣ ካብ ባዕላ ካብ ህወሓት፣ እዚአን እየን ዝጭክና። በቃ እዚአን ይጭክና። በቃ ህወሓት ክንድኡ ዝኣክል ጭካነ ተርእያ ዝብል እምነት የብለይ። ምኽንያቱ መርኣይታት እኒአና እዩ። ንበዓል ኣረጋዊ በርሀ እኒአው፣ ንበዓል ግደይ ዘርኣፅዮን እኒአው። እዚኦም ዓበይቲ መርኣያታት እዮም ማለት እዩ። ክሳዕ ክንድኡ ክትጭክን ትኽእል እያ ኢለ የወስድ እዩ። ካብአን ንላዕሊ ግን ማማ ኣጀብነሽ ግን ብጣዕሚ ይጭክና። ብዘይ ቃል ዓለም ማለት እዩ። ሕዚ እንታይ እዩ ከምኡ ልገበብር ኣሎ? ኣነ ኣብ ትግራይ ከምዚ ዓይነት ጉድ ወሪድና ዘሎ እንታይ ምዃኑ ክርድአኒ ኣይከኣለ ማለት እዩ። ሕዚ እንታይ እዩ፣ ካበይ እዩ መፂኡ እዚ ጭካነ እዙይ? ኣደስ ክሳዕ ክንድኡ ትጭክን ድያ? በተለይ ኣደ ትግራይስ ክሳዕ ክንድኡ ትጭክን? ሕዚ ሓደ ሓደ ወለዲ ቀደም እንታይ ይብሉስ፣ ከልቢ ከዕብዩ ከለዉ ኩርኩር ከልቢ ምእንቲ ክጭክን፣ ብደንቢ ገይሩ ክሕሉ ምእንቲ ክጭክን ኢሎምስ ጥንቅርብዒት ብህይወታ ምስ ምግቢ ምስ እንጀራ ጠቕሊሎም ኣብኣ እናሃለት የውሕጥዎ ነይሮም። ኣጋጣሚ ምናልባት ማማ ኣጀብነሽ እውን ንኸልቢ ዝተዳለወ ጥንቅርብዒት ምግብስ ምናልባት እሰን ዶ ውሒጠን ይኾና? ክሳዕ ክንድዚ ዝኣክል ጭካነ ዝዛረባ ዘለዋ ወላዲት እየን። ግደፉ እዩ ክበሃል ዝግብኦ። ኣነ ብጣዕሚ እዩ ዝገርመኒ ኣሎ ማለት እዩ። ላበይ ኢና ንኸይድ ኣለና? መስደመም እዩ። ካብኡ ኣነስ ዋላ ባዕላ ህወሓት እውን ኣነ 10 ዋላ ፍተዋ፣ 10 ዋላ ትፍተውካ፣ ንኸምዚኦም ዝበሉ ሰባት ትፈቱ ኮይና ግን ብጣዕሚ ትጋገላ። ክንደየናይ ጨካን ምዃና፣ ኣርዮስ ምዃና እኮ እዮም ዝነግሩ ዘለዉ። ዘይትሰርሖ ስራሕ ከም ትሰርሖ ገይሮም እዮም ዘቕርቡ ዘለዉ ከም ዘለዉ ሰባት። ትኽክል ኣይኮነን። ሕዚ ኣነ ዝሓለፈ ሰባት እንታይ ኢሎም፣ ንህወሓት ካብ ስልጣንስ ብክሳዳ ብገመድ ጌርና ሓኒቕና ኢና ክነውድቓ ኢሎም ገለገሊኦም ሰባት። ሓኒቕና ክነወርዳ ኢሎም። ትኽክል ኣይኮነ ኢልና። እንደገና ሕዚ እውን ንህወሓት ዝቃወሙ ሰባት ብስሚ ጌርና ኢና ክንቀትሎም ይብሉ። እዚ እውን ትኽክል ኣይኮነን። ኩሉ ትኽክል ኣይኮነ። ኩሎም እዮም ክሕከሙ ዘለዎም። እቶም ናይ መጀመርያ እውን ክሕከሙ ኣለዉ፣ እዚኦም እውን ክሕከሙ ክኽእሉ ኣለዉ። ስለዚ ናይ ማማ ኣጀብነሽ ግን ብጣዕሚ ዝገርም፣ ካብ ሓንቲ ወላዲት ትፅቢት ዘይግበር እዩ እሞ ብጣዕሚ መሕዘኒ እዩ። ብጣዕሚ መሕዘኒ እዩ። ኣነ ብጣዕሚ እየ ሓዚነ። ግን እንድዒ የቑርሮ እዩ ዝበሃል። ካብዚ ወፃእ ካሊእ ክትብል ኣይትኽእል። የቑርሮ። ዓርከይ፣ ኣዛ እኮ ኮይኑ እንታይ እየ ዝገብሮ ብስሩ። ሄሎ። እንታይ ኮንካ ብራዘረይ? ኣታ ብራዘር፣ ስጋ ክገዝእ ኢለስ ናይ ኣድጊ ከይኾንኩ እየ ፈሪሐ። ወይ ብራዘረይ፣ እዚኣ እማ እንታይ ትገብር መሲልካ? ከይድካ ማለት እዩ፣ እዛ ስጋ ምስ ገዛእካያ፣ ደድሕሪኣ ንእሽተይ ጨጓራ ደልየ እሞ ጨጓራ ሃቡኒ በሎም። እና ጨጓራ እንድሕር ሂቦምካ፣ እዛ ስጋ ኖርማል እያ ማለት እዩ። ምኽንያቱ ኣድጊ ጨጓራ የብላን። ኣረ ሞችኻ ሳይሞን ዓርከይ፣ ብስሩ ንስኻ ትፍለ ኢኻ። ዋዕ። ሃይለ ሸዋይ። ላላይዶ። ቦብ ማርሌ፣ ቦብ ማርሌ፣ ሸገይዶ። ኣያ ዋኒ። ላላይዶ። ቦብ ማርሌ፣ ቦብ ማርሌ፣ ሸገይዶ። ኣያ ዋኒ። ላላይዶ። ቦብ ማርሌ፣ ቦብ ማርሌ፣ ሸገይ። እንታይ ትገብር ኣለኻ እዚ? ስምዑ ደቂ ዓዲ፣ እንታይ ችግር እኒኦ? ሕዝስ ትርእይዎ ኣለኹም ቪድዮታት። እና ፎሎዊ፣ ላይክ፣ ሼሪ፣ ኮሜንት ጸሓፉ። እንታይ ዝኸብደኩም ኮይኑ? ከይድብረኩም፣ ፋራ ኣለኹም። እንታይ መዓት እዩ እዚ? ኣይ ስያነይ፣ ችላ፣ ስሩ ጸዲፍና፣ በጠቕም ኖርኩም እምበይ። ሱቕና፣ ርጉማት። በይዛኹም ላይክ ግበሩ። በይዛኹም። You be mumu. Oh my God. God have mercy upon us. Allah, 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 Allah. Hey! You be mumu. ሰብ ዶ ጸጊቡ ባዕሉ የበላሽዎ እትዮ። ኣውደ ዓመት ንርኢ። ምስ ቤተሰብ ክውዕል እናበልኩ ከይትኣቱ ናብ ዝገዛ ኢሎም። ኣቤት። እሞ ኹኖ። ኣታ ባዕለይ ቀንጠጠ ቅርሸይ ወዲኤ፣ ባዕለይ ቁማር ተጫዊተ ቅርሸይ ወዲኤ፣ ቤተሰበይ ከይትመጽእ ኢሎም ንኣውደ ዓመት ምጥሪ። ንዓሞ ተላል። ንዓ ተላል እሞ ስምዓኒ። ተላል። ችግር የብሉን። ምስ ቤተሰብካ ባዕልካ ተዓረቕካ እየ። ኣውደ ዓመትካ ትውዕለሉ ቦታ ባዕለ መቻች ኣለኹ። ኣበይ ክውዕል ማለት እዩ? ምሳይ ትውዕል። ኣብኡ ሓሪፍ ቦታ ኣውደ ዓመትና ሰሲልና ነኽብረሉ ቦታ ኣርእየካ እየ። ኒውዮርክ ላውንጅ በዓል ትንሳኤ ምኽንያት ብምግባር ብባህላውን ዘመናውን ሙዚቃታት ተዓጂቡ ምስ ብሉጻት ዲጄታት ጽሬቶም ትሕዝቶኦምን ዝሓለዉ ምግብን መስተን ብጽፉፍ መስተንግዶ ዓመት በዓሎም በዓል ንክመስል ንዓዲ በሉታ ይብለና ኣሎ። ኣድራሻና 18 መስከረም ሆስፒታል ትራፊክ ላይት ንርከብ። ርሑስ በዓል ትንሳኤ። ኒውዮርክ ላውንጅ። ሓደ ግዜ እዩ፣ ኣብ ዝኾነ ከባቢ ክርስትና ተዓዲሞም ይኸዱ ሰባት። ደሓር ክይድ ምስ በሉ ስዋ ይወሃቡ። ደሓር እዞም ሰባት፣ ኣታ፣ እንታይ እዩ ስዋ ቀጢኑ፣ ስዋ ቀጢኑ፣ ስዋ ቀጢኑ እናበሉ ጉዙምዙም፣ ጉዙምዙም፣ ጉዙምዙም ይብሉ። ደሓር እንደገና ጽንሕ ኢሎም ሓደ ዓብዪ ሰብኣይ ይመጹ። ደሓር እዛ ስዋ ጥዕም የብልዋ። ደሓር እቶም ሰባት ክዛረቡ ይሰምዕዎም። ኣታ እንታይ እዩ ስዋ ቀጢኑ፣ ስዋ ቀጢኑ፣ ስዋ ቀጢኑ፣ ስዋ ቀጢኑ ይብሉ። ደሓር እዞም ሰብኣይ እንታይ ኢሎም ድዮም ዝበሃል? ንስኻትኩም ስዋ ቀጢኑ ትብሉ ኣለኹም። ኣነ ድማ ዓለቕቲ ከይህልዮ ይፈርሕ ኣለኹ ኢሎም ይበሃል። ንስኹም ኣወል ስዒድ መፂኡ ትብሉ ኣለኹም። ኣነ ድማ ዳንኤል ክብረት ከይመፅእ ይፈርሕ ኣለኹ። ብዕራይ ልመስል፣ ደርሆ ግዕድገልካ ኢሉ ወደይ። ናበይ ዶ ትስማዕ? እንታይ ኢሉ በሃል ናበይ ማለት? ናበይ ኢና ንኸለና? ኣይ፣ ናበይ ኢና ከለና? ዕዳጋ እዩ ድዮም መዓልቲ ብዳዕመ። እና እስቲ እንታይ ንገብር ዕዳጋ ወይ? ንዕድግ። እንታይ ንዕድግ ወይ? ብዕራይ። ብዕራይ ልመስል፣ ደርሆ ግዕድገልካ ኢሉ። እንታይ ነገርናካ ወይ? ኣታ ክሱቕ እንደ በሊ፣ ሃመል በለ ኮኪና እዩ። ኣይ። እንታይ ቆርመም እምብሎ፣ ካብ ዳና ሓደ ከምጽልካ እዩ። ወይለ። ወይ። ሓንስ ሓደ ሓንከስ ዶር ኣምጽኣና። ጥምቀት ነው። ወይ፣ ልደት ለ ጨጉሪ ለና ዶር ኣምጽኣና። ካብ መገረካ እኮ እዩ። ሓደ መዓልቲ ጠሊ ጓሕጢጥካና። ጉተት ጠሊ። ጉተት ጠሊ። እወ፣ ጠሊ ጓሕጢጥካና። ዶር ጎጥጥኒ መጠዋሕን። ሓቅኻ እኮ ኢኻ። ብሱር ኣነ ሎማዓንቲ እንታይ ኢለ መሲልካ? ብሱር ኣነ ክንደይ ግዜ እየ ደርሆ ኢለ፣ ሎማዓንቲ ጤል እየ ልጎትት ኢለ። ሎማዓንቲ ጤል እየ ልጎትት ኢለ፣ ዘንዕዳወይ፣ ናብዛ ጁባይ ስኽትት። ኣንታርክቲካ ልኣተኹ መሲሉ ተሰሚዕኒ ሰውነተይ ክትት። ዋይ ወዲ ገሩ፣ ክዓጽሐካ። ሰላም። ሰላም እዩ፣ ከመይ ቀንኻ? እንኳዕ ኣብጽሓኪ። እንኳዕ ንብርሃነ ትንሳኤ ኣብጽሓካ። እንኳዕ ሓቢራ ኣብጽሓና። ሰላም ድዩ? ሰላም እዩ። ከመይ እሞ? እተ ገዛ ኣውደ ዓመት እዩ። ባይ፣ እታ ሞተር ኢና ኣለኹ። ጻዕዳ ሞተር ነይራትኒ እኮ፣ ጻዕዳ ብኽዳን ገይረ ከለኹ ሕልማ። በይ፣ ታክሲ ሰርር፣ ሸይጠ ወዲአ ቅርሸይ። ቁማርማ ከምዚ ድዩ? ትፈልጢ ዲኻ? ቁማርማ በቃ፣ ታማ ደሊኻማ። ሓቂ ሽኮር ዋይ፣ ሰላም ድዩ? ሰላም እዩ። ንዓተ እተ ገዛ። ዋይ፣ ታማ እኮ ኮይኑ፣ ዋይ፣ ዜር ዜር ግን፣ ዋይ፣ እተ ኣውደ ዓመት ዳ ኾነ ጽንሒ፣ እንታይ? ጽንሒ፣ ሰብ ኮይኑ ለየጋገየለይ፣ ሰብ ኮይኑ ለየጥፍአለይ፣ እግዚኣብሔር ብቻ ይፍጽሞ ኣብዛ ዓለም እዚኣ። እዛ ለይትረብሕ እንነብረላ ዓለም ግን ንምንታይ ኢና ሕማቕ ጌርና ንሓልፍ? ተኸባቢርና፣ ተፋቲና፣ ተፋቒርና፣ እቲ ናይ ሰብነት ክገብሮ ዝግባእ ነገር ጌርና ንሕለፋ እዛ ግዜ እምበር ከቢድ እዩ እኒኦ። እዋ፣ ሓቅኻ ስማ፣ እወ፣ እሺ፣ ኣይተማ ለየጋገ ሰብ የለ። ኣይትሓዙለይ ፈሊጠ ብድፍረት ከይፈለጥኩም ስሕተት ልናድርኩም ሰዓት ይቕረ በሉለይ። ካብ እግዚኣብሔር ልዓቢ ነገር የለይ እሞ ይቕረ ይበልኻ፣ ይቕረ ይበልኻ፣ ይቕረ ይበልኻ። ሞተ። ኣይ፣ እዚኣ ኣይ፣ እተይ ዶ? ዋይ፣ እተይ ዶ? ስጋ ደስ ይብለካ፣ ደስ ይብለካ ክትስዕስዐልኩም። ዋይ፣ እተይ ዶ? ኣውደ ዓመት። ኣውደ ዓመት፣ ኣውደ ዓመት፣ ኣውደ ዓመት፣ ሰላም ኣውደ ዓመት። ኣውደ ዓመት፣ ክብረ ንግሰት። ኣውደ ዓመት፣ ብሩኽ ኣውደ ዓመት። ኣውደ ዓመት፣ ሰላም ኣውደ ዓመት። ንዓመታ ክዓብረና። ኣውደ ዓመት። ምስ ጥዕና ከንብረና። ዝተሰደ